وصل إلى الرياض الرئيس عسايس أفورقي رئيس دولة إريتريا والوفد المرافق له، حيث كان في استقباله في مطار الملك خالد الدولي الأمير محمد بن عبد الرحمن بن عبد العزيز نائب أمير منطقة الرياض. سلام تخاتلتي ناي هيمبول ميديا كلهم زوازم سنة زلهم توم تصنيحكم تكاتلونان لما عنتي تفلالي زيناتات قربنا لكم علينا لما عنتي بمقاش ناي بريزنت إسياس أفورقي ناب السعودية عمل كدنا انتاي مالتيو زي مكيار ناي زي جيوبوليتكس ناي زوبانا يكاير كم زلو نريو لنا بريزنت إسياس أفورقي مجمرتاتي وقت إزنبره زيناتات زرعنايو بريزنت إسياس أفورقي مس حبيرو استوقع الأخ رياض كم زعتو تحبيرو قدما بيلو أبتي ناي نقهو مقاشا ناي بريزنت إسياس أفورقي تحبيرو منبارو زحبر سلازي بريزنت إسياس أفورقي ناب رياض سعودية كيدلو إزنتاي مالتيو نزي زوبانا مزهلو كنتات سفح دبله تصاب زغربنايو زرغبنايو صحفات كابتن تنتن ونالو أبزي تحالفه جزيات ناي هلو كنتات ناي سودان رئينا لنا السودان زغون زلو مزي أب يمن زلو مسحابات مونغو تيبع الإسرائيل زغبرو زلون بزيبع الإمارات زغبرو زلون انتاي مالتيو زي مقشا ناي بريزنت إسياس أفورقي ناب السعودية انتاي زم حلالفو ملأختي اللوو أبزبل ناي جيوبوليتكس ناي تي زوبانا كن رئينا مجمرتا تي تزرقي حزن بره مقشا ناي بريزنت إسياس أفورقي بقانقو عرب زيناتات زرقي عمون يروم بدحوري سيعيبو زمسل تنتانتات انتاي كم زمسل كحبروكمي مسايزر. وصل إلى الرياض الرئيس عسايس أفورقي رئيس دولة إريتريا والوفد المرافق له، حيث كان في استقباله في مطار الملك خالد الدولي الأمير محمد بن عبد الرحمن بن عبد العزيز نائب أمير منطقة الرياض. وكا حجزي أزي أقداسي مقشا يوتي أقداسنت نايز مقشا بفلاي أبزي زوبانا كم زغلنا كتاتولو زلنا مزناي هلو كنتات نايز زوبانا زغون زلون تايو انتاي مالتك ايو از مقشا ناي بريزنت إسياس أفورقي نزبل تنتانتاتينا كنري نابنت ناي جيوبوليتيكاوي نباب أب وشمت عدن أب يمن زقبر زلو أبزي غرب أوان حدا كنكحدو زي نخيل قندما قبراوي معبالتاتي متسالو نسوغاء نتانيح ناي جيوبوليتيكاوي أقعو ما كبابينا ززابعن بوليتيكاون تاون تلوا ناب واناتاتو زملس كستت يمتص كم زلو نعزبالنا زي معالتات زي مس ناي مخسات حدش ناي وكلنا مالت بروكسي كوينات يمن زسعب زلو غينو ابتي كبابي زصنح اقاو محايلتات داغماي زودن كوينو كرأيو قدم كبل بهاجرات كلج ويون وشمت عرب GCC تبايلان زفلطا هاجرات امارات ويون حبرات امارات عرب سعودية قطرن بحريان كويتن كمون عمانن دارقا بقندو نمسحفاح إسلاماوي ريبابليك إيران بالأخوان الإسلامية يمحادرين زبهلا كم تركي زعم مسلا هاجرات معقاتي ونيرو كبهال يكاليو لو مجن أزي سنو موجود زي فريسو هاجرات ناي كلج بجيوبوليتيكاوي ربحاتات الوحيلتات كاو وزأن بفلاي دما كوينات ناي كازا زمن قليو متأتتاو كم ناي إسرائيل زعم مسلا هاجرات توسي خنقو إذن هاجرات داغماي تجمامعن تودينن أسلالفن كايرا يرأي الله كم سعود عرب قبسي قطر زعم مسلا هاجرات ناي حبرات إمارات عرب ناي حوارو ناي جيوبوليتيكا وربحاتات نمرقات بسورن بجهودن مقدي تعي كم زلان ناي كوينات كلولاون ودي تهندس على إلانين زغس أزلو أن حبرات إمارات عرب أتي أبايتا زر أزلو حق دما نسيو حبرات إمارات عرب أب سجر كأي بحري نسرعات إثيوبيان الدعم للسريعين معصاب انتايز مسل صوتاوي زرقت كتكايد سنيحة كاب مانم زتهول يكونن أزي خا بغندو ببارغوت تا بجيوبوليتيكا وربحاتها تا كأي بحري كتللي تأجيما زلا إسرائيل زسعبيو
which is the إسرائيل مس حبرات إمارات عرب زقبرو زلوا مخانو كنستوعب نغلينا بإيران زدقفو حيلتات ناي حوتي ناي يمن عب رئسي ناي إسرائيل أمريكان ماياوي ربحاتات متقعتات كهندسون كلو أتي بصور مس إيران سممعات مختامة تطرطر حبرات إمارات عرب فتسيما أيتنكفني سلمنتاي إزين أبنت أزي أقداسي ناي جيوبوليتكس تنتانتات كتريقلو زخيلة كان تايو سلمنتاي حبرات إمارات عرب أبزي زقبر زلو متقعتات ناي كبرز أنها متقعتات ناب كيح بحري ناي إمارات مراكب تتنكيفن زبل زقوان يكون زيناتات زي سمع أزي أقداسي يكون استوعل لنا مغنياتو شور زقوان شرحتات ويون كيلان سلت أنها إمارات عرب مزناي حوتي متقعتي أي قبرتن مس إيران صبو ركب بحبوء سلز قبرت نامنت يغسل حبرات إمارات عرب أب كلتشحن عسرت حموشتن عسرت تشدشتن كم أبنت بحيلتات حوتي كتاوين متقعتي مس وردا أبزي تو آتيا ويون أبزي تو آتيا نتي متقعتات دوم بالا سوساس هلاتا زبالة قداين يرو حيلتات حوتي كساب لومي حيلتات حوتي أب رئسي ماياوي ربحاتاتنا إمارات متقعتي كفتمو أين رأنينا أزي حاشولن تبلات إنها قرار باناي حورات إمارات عرب مبار هاجرات سعود عربن قطرن كقلت ألن بوزح جزء وشيد لنيو which is it to go برزل لعتون قالن كال مالتيو أب مجرشتو أجن كقلت ألن مس جمرة مس إسرائيل زلون قداي بدحريت مجارجة back channels بالزي كذات يالون إسرائيل عبدما أب مسارع ناي مرقات ناي جيوبوليتيكا وربحاتات ناي كيح بحري كمسان كحجزان جدنيو كوينو سلازي إتي كاب يمن تبقيسو ناب هاجرات كرنا أفريقيا زنهار جيوبوليتيكاوي كرفس هاجرات كاليج ناب زتبقوسو كملس نعزب علينا مالتي which is back to square one زبلو نفتي زتبقوسو ناويز ملزلو لومي نسفح كفال يمن توغوز أطيرو بسعودي زدقف حيلتات منغستي سعودي باك يمني government مالت بالسعودي زدقفو زلو حيلتات قبل كله أبزي من البات بسألي كنريو قداس غويني يسمعني نعملت أبزي بنيمن أب مقاقيل والو تي مقاقلنا يمن بغمي مقاقيل وازلو بقتليا بروزاز مسل حبرتات نعملت controlled by Yemeni government إلو بيمن منغستي يمن زقوت أثر أزي أزغل أبزي زوباز زلو انت داريهم اللهم درجاتي زبزحي كفال نا يمني تبلنايو استايكونن أزي بمنغستي يمن زقوت أثر كفالنا يمنيو controlled by Iran backed Houthis مالت أزي حاوس زي قتليا دون بلو عينت حبر زلو وزبومل أزي بإيران زدقف تقوت أثيرهم زلو رئيس ختمهم صنعاء يمن زمدبرو أزي بإيران زدقف وجلايو controlled by UAE backed Southern Transitional Council Forces مالت BUAE زدقف وجلتات دما ازم أبز زلو مالت أبزع من البات بحنسات ملك عند حرة أبزريهم زي أتوم ازم وجل زي أتوم BUAE زدقف زلو وجلتات مخانو يمن كساب كندي تمقا إلى كم زلا يوتي كنريون غل أبز قدايزي سلازي لومي نسافح كفال يمن زقوت أثر زلو بسعودي زدقفو حيلتات منغستي which is بسعودي زدقفو كله كل جزء زي مالتيو أو خلنا زي كم زي علا زي حبر زي أزلاتا توسخون إذا بزي أجاب زلا أبزج أبزي أزلوون بسعودي زدقفو ويقول سعودي باكت يمني government بحلو أنصارتي بحبراتنا إمارات عرب زدقفو نه إمارات عرب دقيمنا again زي مالتيا نزوم مزياتهم يزلوتي كلس أنصارتي بحبرات إمارات عرب زدقف بيت مخري دوباوي مسجاجري حالتات ناي UAE باكت Southern Transitional Council أدزوبا حدرومت بحال من قصاص أكايدو مالو أزيز ينازد ما مملاس حدشنا وكلنا كينات أب يمن أتوكيرو أهجوراوي ملك حيزو نرخبو سلازي أبزو قدايزي بإيران زدقفو حيلتات حوتي إيران باكت حوتيس بحال زلو زم أب صنعاء زمدبرهم which is زي أتوم مهانوميم بإيران زدقفو زلو زي أتوم زعما زي أتوم يزارب زلو أبزو قدايزي بإيران زدقفو حيلتات حوتي إيران باكت حوتيس سق إلهم يعزبوا له وجن أموننا يبل تصحف نتهم بحبرات إمارات عرب زدقفو حيلتات قول باب كم زقبرو أزي حنفش كبابينا دما أبقو كن عزبو إنا برزنت سياس أفور كم بار
ኣብ ከምዚ ዝኣመሰለ ኩነታት እዩ ናብ ስዑዲ ገይሹ ዘሎ ክገይሽ ከሎኻ ኣብ ውሽጢ መቃን ቀርኒ ኣፍሪቃ ዝተሃንደሰ ናይ ኩናትን ቅልውላውን ኣጀንዳ ናብ የመን መሊሱ እዩ ዝጓዓዝ ዘሎ ሎሚ ፖለቲካዊ ፀውታታት ቀርኒ ኣፍሪቃ ኣብ ትሕቲ ኤርትራን ሰብ ኪዳንን እዩ ዘሎ ኣገዳሲት እዚኣ ሎሚ ይብል ፖለቲካዊ ፀውታታት ቀርኒ ኣፍሪቃ ኣብ ትሕቲ ኤርትራን ሰብ ኪዳናን እዩ ዘሎ እቲ ወሽመጥ ድማ እቲ ሓዊ ኣብ ኣፍ ደገአን ደጊም ተኸፊቱሎ ንመን እዩ ለብሊቡ ከጠፍእ ድማ ብሓባር ክንሪኦ ኢና ጽሑፍ ብናሽናል ኢአር ኢንትረስት ኣብ ማሕበራዊ ገጻቶም ሼር ዝበልዎ እዩ እዚ እቲ ገለ ክፋል መገሻ ናይ ፕሬዝደንት ኢሳያስ ኣፈወርቂ ናብ ስዑድያ እንታይ ማለት እዩ ምዚ ኣብዚ ዞባና ዝኸውን ዘሎ ናይ ምውዳን ኣብ ዝሓለፈ እውን ኩልና ዝተዓዘብናዮ ኣብ ዝቐረባ ግዜ ፕሬዝደንት ኢሳያስ ኣፈወርቂ ናብ ሱዳን መጋሹ ሓደ ዓብይ ናይ ዲፕሎማስያዊ መስርሕ እዩ ነይሩ እስኪ ደሓን ዝጽሑፍ በአወል سعيد ዝተዘርግሐት ንስማዕ እንታይ ትብል ኣብዚ ቅንያት እዚ ፕሬዝደንት ሃገረይ ናብ ሱዳን ጌሹ ከም ዝነበረ ማዕከናት ዜና ተኸታቲልኩም ኣለኹም ህዝቢ ሱዳን ብብዙሓት ተኸዲዑ ዓደዳ ሞትን ስደትን ኣብ ዝኾነሉ ዘሎ እዋን ከም ፕሬዝደንት አልሲስን ፕሬዝደንት ኢሳያስ ኣፈወርቅን ዝኣመሰሉ መትከላውያን መራሕቲ ኣብ ግዜ ኩናት ናብታ ሃገር ክበጽሑ ድማ ንህዝብን መንግስትን ሱዳን ዓብይ ናይ ደገፍ መልእኽቲ ኤርትራ ኩሉ ግዜ ብጎኒ ህዝቢ ሱዳን ከም ዘላ ዘረጋግጽ ጉዕዞ ስለ ዝኾነኻ ዓብይ ክብሪ ተዋሂብዎ ኣሎ ጋዜጣታት ሱዳን ነዚ ምብጻሕ ናይ ፕሬዝደንት ሃገረይ ኣብ ዓምድታተን ኣስፊሮኖን ጋዜጣታት ኣልዋን ኣልተያር ኣልኒን ኢንተርናሽናል ኣልካራማን ካልኦትን ንዑደት ናይ ፕሬዝደንት ኢሳያስ ኣብ ቀዳማይ ገጸን ኣስፊሮኖ ኣለዋ ኣብ ጋዜጣ ሓዳሲ ኤርትራ ካብ ዝወፀ ኣብ ዝተፈላለየ ዓውድታት ዝነጥፉ ሰባት ብዛዕባ ፕሬዝደንት ዝጸሓፍዎ እውን ከም ዝስዕብ ይርከቦ ጋዜጠኛ መሐመድ ዑስማን ናራዲ ፕሬዝደንት ኤርትራ ኢሳያስ ኣፈወርቂ እቲ ኩናት ምስ ተወልዐ ብኡኑ ንጹርን ህዝባውን መርገጺ ዝኣወጀ እንኮ ፕሬዝደንት ኮይኑ ሕጂ እውን ብዘይደረት ኣብ ኩሉ ዓውድታትን ብዘይ ምጥርጣር ብግልጽ ዝረአ ንሱዳን ዝድግፍ ጽኑዕ መርገጺ እዩ ዓቂቡ ይርከብ እዚ ዑደት እዚ ተራ ዑደት ኮይኑ ዝሓልፍ ዝመስሎ እንተሎ ንኸይደናገር እቲ ሓቂ ምዝራብ የድሊ ዞባውን ኣህጉራውን ሚዛን ሓይሊ ዝልውጥ እንኮ ዑደት እዩ ዝበዝሕ እዋን ርክባት መራሕቲ ብምስጢር ዝተሓዘን ብቑሉዕ ዝንገርን ዛዕባታት ዘለዎ ብምዃኑ ዝፍለጥ ኩሉ ይንገር ማለት ኣይኮነን ፕሬዝደንት ኤርትራ ኢሳያስ ኣፈወርቂ ንህዝቢ ሱዳን ሓቀኛ ፍቕርን ምልጋስን ተወፋይነት ኣብ ምርኣይን ብተግባር ዝሰርሐን ዝሰርሕ ዘሎን እዩ ጸኒሕ ምስላ ከም ዝብሎ ሓቀኛ ዓርኪ ኣብ ግዜ ሽግርካ ዝሕግዝ እዩ ኣብ ዩኒቨርሲቲ ዓብደልለጢፍ አልሐመድ ዝምህር መምህር ንሮዲን ዓሊ ብወገኑ ዑደት ፕሬዝደንት ኤርትራ ኢሳያስ ኣፈወርቂ ብሱዳን ግዜያዊ ዲፕሎማስያዊ ፍጻመ ዘይኮነ ኣብዚ ኣዝዩ ተኣፋፊ ህሞት ኣብ ታሪክ ዘመናዊት ሱዳን ዓሚቕ ፖለቲካውን ጸጥታውን መልእኽታት ዝሓዘ ስጉምቲ ይብል ቀጺሉ ኤርትራ ምስትብ ቀርኒ ኣፍሪቃ ዘለዋ ስትራቴጂያዊ ቀማምጣን ፖለቲካዊ ርዝነትን ባሃውሪ ትሰርሕን እያ እዚ ዑደት እዚ ንመንግስቲ ሱዳን ዝድግፍ ቀጥታዊ መልእኽቲ ኮይኑ እቲ ዞባዊ ማዕጾ ከምቲ ገሊኦም ዝሓስብዎ ከም ዘይተዓጽዎ ዘረጋግጽ እዩ ብተወሳኺ እዚ ዑደት እዚ ኣብቲ ዞባ ሓድሽ ፖለቲካዊ ዝተላልፋ ምጅማሩ ዘመልክት ኮይኑ ነቲ ብቅልውላው ሱዳን ጽልዋ ክሕድር ዝህቅን ኣህጉራውን ዞባውን ምትእታዋት ኣብ ጥዑይ ሓዲዱ ዝመልስ እዩ ብተወሳኺ ክልቲኦም ወገናት ወላ እኳ እቲ ኩናት እንተሃለወ ኣብ ውሽጢ ሱዳን ገለገደስ ጽላታት ንምብርባር ክሕግዙ ዝኽእሉ ናይ ቁጠባን ንግዳውን ምትሕብባር መገድታት ክኸፍቱ ተሰማሚዖም ኣለዉ ብኸላእ ኣዘራርባ እቲ ዑደት ፖለቲካዊ ደገፍ ንምሃብን ምሕዝነት ንምሕያልን ዝዓለመ ብርእሲ ምዃኑ ሱዳን ኣብ ቃልሳ በይና ከም ዘይኮነት ዘነጽር መልእኽቲ እውን ዘለዎ እዩ ብምባል ህዝቢ ሱዳን ሞገሱ ንፕሬዝደንት ሃገረይ ገሊጹ ጠቒት ነዚ ዘይጸዓድ ንፈለማ ጊዜ ብመሬት ናብ ሱዳን ዝኣተወ ፕሬዝደንት ኢሳያስ ኣፈወርቂ ካልእ ናይ ሱዳን እዚ ከምዚ ኢሉ ከሎ ኣብ ወፂኡ ዝነበረ ዝተፈላለየ ዜናታት ምስ ንርኢ ንኣብነት ብተስፋ ኒውስ ፖስት ኢሎሞ ዝነበሩ ምስ ንርኢ with the UAE meddling in Yemen and rising Red Sea tensions Saudi-led military base in Asab could become operational soon. ታይድብል ዘሎ UAE ጣልቃ ተኣትወሉ ዘላ ኣብ የመን ኣብ ቀይሕ ባሕርን እዚ ጉዳይ ድማ ፕሬዝደንት ኢሳያስ ኣፈወርቂ ናብ ሱዑድያ ምስ ምኻዱ ድማ ምናልባት ሱዑድያ ዓረብያ ወይ እውን ሱዑድያ ኣብ ኤርትራ ናይ ሚሊታሪ ቤዝ ክህልዋ ተኽእሎታት ኣሎ ወይ እውን ልዑል ተኽእሎታት ኣሎ ዝብል ሓደ ጽሑፍ ፖስት ኢሉ ነይሩ
ካልእ ንሱዳን ዝምልከት ሱዳን ንኢትዮጵያ ተጠንቅቕ ከም ዘላ ዝወፀ ሓደ ኣገዳሲ ዜና ነይሩ እንታይ ይብል ሱዳን ንኢትዮጵያ ተጠንቅቕ ይብል ኢትዮጵያ ኣብ ሓበራዊ ዶብ ሱዳንን ኢትዮጵያን ኣብ ዞባ ሰማያዊ ናይል ዝካየድ ስርሒታት ዝዓለመ ማዕስከር ታዕሊም ንሰራዊት ዳዕመላል ሰሪዕ ብሓገዝ ናይ ኢማራት ድሕሪ ምፍቃዳ ሰራዊት ምክልኻል ሱዳን ኣብ ምብራቕ ሓድሽ ወተሃደራዊ ግንባር ንምኽፋት ይሸባሸብ ከም ዘሎ አልጀዚራ ሓቢራላ እዚ ኣብ ዝሓለፈ ግዜ ኩልና ከም ንዝክሮ ኣብዚ ቤንሻንጉል ጉሙዝ ኣከባቢ በኢትዮጵያን ዩኤኢን ዝምወሉ ጉጅለታት ናይ ምንቅስቃስን ናይ ታዕሊምን ናይ ውትድርና ይገብሩ ከም ዘለው ዝተፈላለየ ዜናታት ክወፅእ ድሕሪ ምርኣይና ስዒቡ ዝወፅእ ዘሎ እዩ ስለዚ ኢትዮጵያ ካብ ሱዳን መጠንቀቕታ ይመፃ ከም ዘላ ወይ እውን ከም ዘሎ እዩ ዘርኢ ዘሎ እምበር እዚ ከምዚ ኢሉ ከሎ ንስገርና በኢትዮጵያ ወገን ወዲ በሻሻ ዝግበር ዘሎ ናይ ተህዲድ ድማ ንርአ ኣንጻር ኤርትራን ኣንጻር በዓል ግብፅን ካልኦትን ዝግበር ዘሎ ጅራ ብርሃኑ ጁላ አኪው ንሰራዊቱ እንታይ ከም ዝበሎም ብዛዕባ ኤርትራን ካልኦትን እስከ ንስማ አርበኞች ናቸው አገር አቆይተው እዚህ ያደረሱት መከላከያ ሰራዊት የአባቶቹን የአርበኝነት ነው የወረሰው ኢትዮጵያ ቀላል የማይባል ባንዳ አላት በየዘመኑ እሱ ነው የታየው ያን ጊዜ መገናኛ ብዙሃን ኮሙኒኬሽን ቴክኖሎጂ ስላልነበረ በደንብ አይታወቅም አሁን ግን የግሎባላይዜሽን ዘመን ስለሆነ የሚደበቅ ነገር የለም ብርሃኑ ጁላ እንታይ ዝብል ዘሎ ኣብዚ ግዜ እዚ ብቴክኖሎጂን ብኻልእን ማዕቢልና ስለዝኾና ዝሕባእ ነገር የለን ኣብቲ ግዜቲ ኣትሒዚኡ ባንዳታት ነይሮም ዝብል ዘሎ ንመን ምዃኑ መቸም ፍሉጥ እዩ ባንዳ ባንዳ ክብል ከሎ ካብቲ ዝሕዝን ጉዳይ ንሪኦ ዘለና ሃገር ዝዕንዋ ደለው በዓላቶም ክንሶም ኣብይ ኣሕመድን ንሱን ኣብ ዓለም ንመጀመርታ ግዜ ሙሩኽ ፊልድ ማርሻል ዝበሃል ሽም ዝሃበ ሃገር ኢትዮጵያ ምዃኑ እንዳርኣና እንዳሰማዕና ከለና ተገምጢሉ ታሪኻዊ ፀላእትና እንዳበለ ኩናት ክፍሕትር ኣብቲ ዞባ ዝገብሩ ዘሎ ምትህንኳትን ህልኽን እንዳርኣና ከለና ተገምጢሎም ንኻልኦት ክወቕሱ ይእዳዎም የዋጣውጡ ምህላዎም ጣይና ንርኢ ዘለና እዚ ናይ ፕሮፓጋንዳ ማሽን እዚ ዜሩ ዜሩ ነታ ሃገር ንቁልቁል ዝወስድ ምዃኑ ብዙሓት ተንተንቲ ይዛረቡ ኣለዉ ንስማዕ እስኪ ስለሌለ ሲደበቅ የነበረ ባንዳ በገሃድ ወጣ ደሞ አፍሩም ሚዲያ ወጣው ባንዳነታቸውን በገሃድ ይናገራሉ ክፉም ይሁን ደግ ላኪ መልእክት አለው የላኪዎቹን ዓላማና የተላላኪዎቹን ግብ ያደባባይ ሚስጥር ነው የኛ አካላት ተልኮ የሀገርን የግዛት አንድነት የመናድ የሀገሪቱን ጠላቶች ዋና ተልኮ የማስፈጸም ነው ይህ ተልኮ መስዋዕትነትን ይፈልጋል የባንኩን ካዝናና የታንኩን ላንቃ ለመክፈት የኢትዮጵያ ጠላት መንግስታት የሀገሪቱን የግዛት አንድነት መናድን ቀዳሚ ግብ አድርገው ያስቀምጡታልም በዚህ ምክንያት ናስርም ሳዳትም ሆኑ ሙባረክ ኢትዮጵያ ሀገራዊ አንድነት ይፈርስ ዘንድ የሚችሉትን ሁሉ ሲያደርጉ ኖረዋል ለዛም ነው ለጀባሃው ኢድሪስ አወቴም ሆነ ለሻቢያው ኢሳያስ አፈወርቂ ድጋፍ የቸሩት የታሪክ እንታይ ክብሉ ዝፍትን ዘለው ነቲ ቃልሲ ናይ ህዝቢ ኤርትራ ንምንኣስ ዝግበር ዘሎ እዩ ንጀብሃን ኢድሪስ አዋተን ቃልሲ ናይ ህዝባዊ ግንባርን ብመሪሕነት ናይ አላይነትን ናይ ግብፂ ከም ዝተገብረ መዚ ድማ ኤርትራ ተነፂላ ምኻዳ ከም ትንሳቶም ዝብልዎ ተነፂላ ስለ ዝብሉ ዘለው ኤርትራ ተነፂላ ምኻዳሲ ብናይ ግብፂ አላይነት ምዃኑ እዮም ክሕብሩ ዝፍትን ዘለው ንህዝብና ዝጨፍጨፍዎ ዓድታት ዘብረሱ በሚሊዮናት ተሰዲዱ በአሽሓት ድማ ተቀቲሉ ዘመትን ዓመፅትን ናብ ኤርትራ ኣትዮም እቲ ዝገበርዎ ግፍዕን ክፋእን ስለዘይ ተሓተትሉ ዘለው ካብ ወለዶ ናብ ወለዶ ነዚ ተረሲዑ ናይ ሃገርና ተመንጢልና ባሕርና ዝተመንጠልና ድማ ብሰንኪ ግብፂ እዩ ብሰንኪ ከምዚ እዩ እንዳበሉ ከላግቡ ንሪኦም ኣለና ማለት እዩ ስለዚ ባንዳ ካብ ኣቶም ዝኸፍእ ባንዳ ዘየለ ከሎ ንኻልኦት ከላግቡ ንኻልኦት ከነኣእሱ ለይትን መዓልትን ክቆናጽቡን ይንውዕሉ ይሓድሩን ኣለዉ እስኪ እዚ ከዓ ንርአዮ እዚ ምሩኽ እንደገና ካልእ ምሩኽ ጀነራል እንታይ ይብል ከም ዘሎ ብዛዕባ ናይ ኤርትራን ካልእ ኤርትራን እንደ መዳፌ ነው የማውቀው ኤርትራን ብቻ አይደለም ሳህልንም የሻዕቢያን እያንዳንዷን ዩኒት በተገቢ መንገድ ነው የማውቀው በሚገባ ኤርትራን በደንብ አውቃለሁ በቅርብ ጊዜም ሄጃለሁ ኤርትራ ድሮ ሳህል በረሃው ውስጥ ምሽግ ድፋ
ምሽግ ነው የሚመስለው አስመራ። የፈረሰ ቤት አንድ ጡብ አንድ ቀለም አልተቀባም። ይሄ ጎረቤት ሀገርን ለመበጥበጥ የሚረዝም እጅ የኤርትራን የደሃ ቤተሰቦችን የኤርትራን የወዳደቁ በመድፍና በአዳፍነ የፈራረሱ ቤቶችን መገንባት በቻለ ነበረ። እዙሙርኩ ጀነራል ታይ ዝብል ዘሎ ኤርትራ ከም ጻዕዳ ኢደ ይድፈልጣ ድፋዕ እንዳገበረት ከላ ሰራዊት ኤርትራ ፈልጠ ኤርትራውን ከይደ ፈልጥ ንኤርትራ ደኸያ ዛ ዓይነቱ ናይ ንዕቀት ዘረባ እዩ ሕጂ ኩሉ ሕቶ ክንመጽእ ዘለዎ ብሰንኪ መንያ ዝብል ሕቶ እዩ ክምለስ ዘለዎ ክንምልሱ ወይ ደሉን እዮም ነዚ ምክንያቱ ትርእሶም ዘሎ ጭቃ ይመልኡ ዘሎ ብሰንኮም ሃይለ ስላሴ እታ بفيدال سيستم تمحادر زنبرت إثيوبيا بدحر أمرار حتم محادر زنبرت إثيوبيا عبشان جاءتهم إذن حمسان كلتن لمينو لما مينون أمريكان نتوم كالو أبتغزية زنبرون ني إرترا هابوني إلو لمينو إرترا بحيلين بعمتن بزيد ليتنا يهزبي إرترا مس إثيوبيا مستحوست عبشان جاءتهم إذن حمسان كلتن نتي إرترا بسيحاتو زنبرت معبادة كساب إثيوبيا تبطحو ኤርትራ ንድሕሪት ከም ትተርፍ ክንገብር ክንክእላለና ብምባል ዓበይቲ ትካላትን ምሁራትን ኤርትራውያን እንዳተነቕሉ ካብ ኤርትራ ንኢትዮጵያ ንኽጉዕዙ እዩ ትእዛዝ ኣመሓላልዩ ካብዚ ግዜ ኣትሒዙ ህዝቢ ኤርትራ ድማ ፍጹም ምዚ ድሑር ዝኾነ ሲስተም ዝመሓደር ሃገር ክንሓብር ኣይንደልን ኢና ብምባል ቃልሱ ብምግባር ናጽነቱ ድማ ኣብ 1961 ጀሚርዎ ማለት እዩ عنچ عدم يسوسان كلتن دمانت فدريشن زفرسو حيل سلاسة بعلي مهنياتو إيرترا قوبيتو كله تي بحران مدران ناتو خقابروس لزدلي أتي زي حقاوسي أكايدات جمرو شعيو كابشعو تحيزهم عدتات أبيلهم بعال عنان بسيكتران كندي هزبتات أسميتهم هزبي إيرترا قالسو غيرو سلاسان چاعتن عمد سقاب شحن چاعتن إذن تسعان حدن دما أفدق بحرنا بنت أيدك أمول نيرو نزه هزبنا السلام كلي أمو زيناتهم أفدق بحر غوزدو هزبنا فقودو سدتن مكران جيرومو دهار تقمت إلو أب تسعان شو منتنكا كالو كينات وستيهم لنا اندقنا بدحريو اقدان كال السعيبو تهاجرن اتهزبن بفتن بخطو أبا يكون بخالق حاف نخيب الدماء كل قالو زبهال جيروم ترباري حجي تقمت إلوم بعال زمروخ جنرال تقمت إلوم بلعالو كوينام كموتولكا كله إيرترا خمس خويناتو إيرترا خمس خوينا بسن كمان ياهم خوينا بسن كي نساتهم استخدترونا كايدا سقاب حجر ما رأيوه أبزعله بجزي رأيوه إيش أفورك السوس عمت يقالس على الليل بسن كمان يو أنت أرمني زقالس نيرو أنت أركاي زقالس نيرو نعها نقيلو أليكا حجها ندقنا إيرترا نبتشون كل اللي تنقطعتوا بوزح سعرو كم زلهم در لنا تجمتي لكم دحرستوا سنة عمتات كأتاكتوا لهم رأيوا هذا حجر زي عند حريت تجمتي لا بسن كمان بسنكم كله بلع لكم كأ مالسكم تديسكرو رأيوا حجر زند حريت خوينو رأيوا زقوديلو أنا كوفلت إيه استمارك كاج إسحاقو استمارك كاج مرخ كونكاس جنرالز أكل تبعين كأب عالم لمجمر تاجزي وأب أفريقيا ترى يفلت نقد سلسكي خالق تايبل وسخ የኤርትራ መንግስት የኢትዮጵያን ሉዓላዊነት እየገባ ያቦካ የኔ ሉዓላዊነት ይጠበቅ የሚባል ነገር የለም። እኛ ከኤርትራ ጋር ጦርነት አንፈልግም። ምክንያቱም ለጦርነት ህይወት ከመገበራችን በላይ ደግሞ ለልማት ልምናውለው የምንችለው ገንዘባችንን እናባክናለን። من يبزعبا هاجر ناي ካልኦት ህዝብን ሃገርን ክወርር ዝሓስብ ዘሎ መንዩ ክወረኩም ኢና ለይትን መዓልትን ክንጎብጠኩም ኢና ዝብል ዘሎ መንዩ ብሜድያታቱ ዕረፍቲ ዘይብሉ ፕሮፓጋንዳ ዝገብር ዘሎ መንዩ ዓሰብናትና ዶ እዝናትና ኣካል እዩ እንዳበለ ዝዛረብ ዘሎ መንዩ ናይ ኩናት ዳንኬራ ዝወቅዕ ዘሎ መንግስትኻን እስኻን ባዕልኻ ተገምጢልኩም መንግስቲ ኤርትራ ኣብ ጉዳይና ተኣቱ ኣለኹ ኣብ ጉዳይና እንዳኣተኻ ኣብ ጉዳይና ይትእቶ መንዩ ተቃዋምትና ኤርትራ ናብ አዲስ አበባ ዓዲሙ ብወግዒ ቤት ጽሕፈታትን ካልእን አሰልጢኑ ስጋብ ዓሰብን ካልእን ዘቅረቦም መንዩ መንግስትኻ ባዕልኻን ንስኻን ዝገበርኩም ወይ ተገምጢልካ ብላዕሊ ክትኮነልና መንግስቲ ኤርትራ ከምዚ ዝገብር ኣሎ ሞ ከምዚ ይቀውም እንድሕር ዳ ትጽፍዕ ኣለኻ ክትጽፍዕ ምዃንካ ክትፈልጥ ክትክእል ኣለካ ኣፍንጫ ሰብ ሃሪምካ ስልካ ከምዘይ ትኽእል ክትፈልጥ ክትክእል ኣለካ እንድሕር ዳ ኢኮኖሚ ኢንካን ሃባን እንተዳ ኮይኑ ፖለቲካውን ኢንካን ሃባን تتصرف اندحر على خاخون كابزي ناي بوليتيكا عالم شلل تباهيلو كخيد زخيل نجار يلا قسمة توصديها
መልሰ ተግባር ክትወስድ ኢኻ ክትጽብቕ ክትክእል ኣለካ مستهرم كاي كونن والواي بعلهم جميركم مو بعلهم نتحكوت عقرقرن جميركم ما خدقعوا تقامت لكم بالعالة تخونوا لنا تبتون لهم اسكا غتسل كالخت هاي بلد ኤርትራኖች አሁን ያልገባቸው ነገር የኤርትራ መንግስት የኤርትራን ህዝብ አይደለም የምለው የኤርትራ መንግስት ያልገባው ነገር አማራ ክልል ይሄን በመፍጠሩ ትግራይ ይሄን በመፍጠሩ ኦሮሚያ ውስጥ ይሄን በመፍጠሩ በአፋር ዞን የፈጠረና ኳሷን ለኢትዮጵያ የሰጠ ይመስለዋል ያ ሞኝነት ነው እንደሱ አይደለም ይሄ ኳስ ለኢትዮጵያ የተሰጠ ነገር የለም መታወቅ ያለበት 130 ሚሊዮን ህዝብ ያለበት ሀገር ነው ያ حجي اب عفار كم زغير كادو ناي فانو خمس غير كادو ناي امحرا خمس غير كادو ناي كمزي حدا ايفيدنس دبحال يبلكم منغسي ارترا نزي غبروم هلاو قال نسي هكوتن عغرغرن جمرتو بعلخاتكم يقوم ايترسازي كزخاخر كاي باچا جمرتو بعلخاتكم يقوم ስለዚህ حنساب ندحر ابصوتا اتيغا برئسدو ويس بوكس دبحال يلا اتيغم ما يقوم نتعغرغرن نتهكوتن كويناس زاوجكم بوقعي كوينات زاوجكم انصار تزوباب بملؤ بعلخاتكم يقوم مهدام زبحال يلا اسكي قال ኢትዮጵያውያን ከንታይ ብሎ ለውን ስማይ ለዝናይ አብን ነዚ ናይዚ ጁላ ቻለች ሀገርናት ይህ መልካም ጅማሮ በፈጣሪያችን የሚደገፍ ቢሆንም በሰይጣን ትጋት ቀን ከሌት ለማደናቀፍ ሙከራው ኤጀንሲ ፌለር ነው የተቋማት የፖለቲካ አሰራር የፖለቲካ አስተሳሰብና ተግባራት ውጤት ነው እያንዳንዱ ጦርነትን ሰይጣን መጥቶ አይደለም ያወጀው የሱ ጀነራሎች ናቸው ጦርነትን እየመሩ ያሉት የሀገሪቱ ኢኮኖሚክ ኮላፕስ በሰይጣን ምክንያት የተከሰተ አይደለም መፍትሄ አለው ዋናው የችግሩ ባለቤት አለ ትክክል ስለዚህ አብይ አህመድ ታይድ ብለሎ ሰይጣን ዶ ካልእን ከላግም እንዲፈቲኑ ነትኩይናትን ነትዕገርግርን ባዕሉን ጀነራላቱን يوم ወሊዑሞ ሰይጣን ወሪዱ ነዚ ኩይናት ዝዕገርግርን አይገብሮን ንኻል ጎረባብቲ ምልጋብ ደው አብል ትገብሩ ዘለኻ ነትዕገርግርን ነትህኮትን ትዘርኦ ዘለኻ ባዕልኻ ኢኻ አብይ አህመድ ታንክ ዩ ይሄንን ቀውስ የፈጠረው ሀገሪቱ በቀጠናው ላይ በዚህ ደረጃ እንድትገለል ያደረጋት ሰይጣን አይደለም ያንተ ፌለር ነው ያንተ ሊደርሺፕ አቅም ውስንነት ነው እነሱ ግን ችግሩን እንዴት አድርገው እንደሚያቀርቡ ለህዝብና እንዴት ህዝቡ ችግሩን እንዲረዳው እንደሚፈልጉ ታያለህ አንሙ እነዚህ ሰዎች የሀገሪቱ ችግር የሚፈታው በፓስተሮች ነው ብለው ነው እንጂ የሚያስቡት በተጨባጭ የፖለቲካ ኤጀንሲ ተቋማት ይሄ የተፈጠረውን ሀገራዊ ቀውስ የመፍታት አቅም አላቸው ብለው አያምኑም ይሄ አስተሳሰብ በመሰረቱ በጣም ኋላ ቀርና እጅግ አደገኛ ማስተሳሰብ ነው በነገራችን ለምሳሌ የሚፋለሙ ኃይሎችን ተጨባጭ የህዝብ ጥያቄዎችን የያዙ ኃይሎችን እንደ ሰይጣን አርገት ፈርጃቸዋል ልክ አብዚ ዝሐለፈ መዓልታት ሓደ አዛራቢ ዝባህል ዜናታት ክዝርጋሕ ዝራአና የንታዩ መዚ ስምዕ ዝገበርዎ ዝፍ መፍረራም ዝገበርዎ ፋኖ ወኪሉ ህዝብ ምሓራ ወኪሉ ዝተገብረ من ሰጠየም ዝብልዎ ስለዚ እቲ አፍሪካን ዩኒየን ነዚ ጉዳይ እዚ ብብዝሒ ቴሌፎናትን ናይ ህዝቢ ጥርዓንን ከም ዝተሰደዶ ነቲ አፍሪካን ዩኒየን ዝሕበር ዘሎ ምክንያቱ ናትና ወኪል አይኮነን ዝብል ካብቲ ህዝቢ ምሓራ ዝመጾ ዘሎ ፕላስ ትናትና አካውንት ውን ሃክ ተገይሩ እዩ እቲ አፍሪካን ዩኒየን ከም ዝተዛረበር ኢና ያለና ስለዚ አዝዩ አዛራብ ዝባሃል مفررام كم استجبرن بزح دمانة إن أفريقيا يونيون مليسو نحن قا قدم إيرتراوين قدم يوم فليت أمو قدم استفلت أقول دايو تكرري بالتيناتو مليسو ذا أقول حنا عالم زيرو زورده مخانو زر أي كنتينيو سلذي أكندي نتمفتحي كركب فتن تاي قبر زلو أبي أحمد كاب مفتحين مهدام كل اللوز بهالشون كلل أب كتكامينا نعزب وزلنا والحنت مفتح خمس أكن زفتن ممليسو نتي قداي نتي زلو نجارات كحلالخو نفتنا لنا يفتنا له سلازي بس سعيبو بزح تقاوموتات كاب شوف زلو أدرع زور رم زلو هزبتات حجراتن عبد خباب زلو هزب عفارنا أمنت قالوتن نفسهم نايم كل خار سقوم تات كوزدو يقدروا نعمدت جلس تزرقها فيديو تات كريكومي زيوم تيوم زلهم ناي هزب عفار بفدرال منجستي مزقبر زلو تعاومتات أنصارو زتوسو يوم رايو
ስለዚህ እዚኣቶም ዞም ዝሪኦም ዘለና ብወግዒ ነቲ ኩናት አንጻር አብይ አሕመድ ኣብዚ ዝሓለፈ መዓልታት ናይ ህዝቢ ዓፋር ተወከልቲ ጉጅለታት እዮም ነዚ አንጻር አብይ አሕመድ ዝግበር ብወግዒ ኩናት ክንጅምር ኢና ኢሎም አውጆም ከም ዝነበሩ እዩ ዝሕበር ግንባር ሰራዊት ሃገራዊ ድሕነት ዓፋር ድሕሪቲ ናይ ሓደ ዓመት ምውድዳብን ሓድሽ መጥቃዕቲ ምጅማር ድሉ ምዃኑ እዩ ገሊጹ ትማሊ እዚ ግንባር ሰውራዊ ሃገራዊ ድሕነት ዓፋር ናሽናል ዩኒየን ሪቮሉሽነሪ ፍሮንት ዝበሃል እዚ ምሕዳር ኣወል 40 ስርዓት ብልጽግናን ንክልል ዓፋር ከም መጣልዕን ዓውደ ውግእን ንምግባር ዘካይዱ ዘለው ጠብሎቅሎቅ ኣትሪርኡ ኮኒኑ እቲ ብቅድሚ ትማሊ 7 ታሕሳስ 2025 ዝወፀ መግለጺ ግንባር ሰራዊት ሃገራዊ ድሕነት ዓፋር ኣብታ ክልል ዝካየድ ዘሎ ሓደገኛ ምንቅስቃሳት ህዝቢ ክልል ዓፋር ተቃዊሙ ደው ከብሎ ደጊሙ ፀዊዑ ኣሎ በዚ መሰረት እዚ እቲ ዕግርግርን እቲ ህኮትን ናብቲ ዞባ ናብቲ ከባብን ንኽመጽእ ቀንዲ ፀቕጢ ዝሰርሐ ባዕሉ ንሽሙ ጥራይ አብይ አሕመድ እዩ ኣብዚ ዝውቀስ ምክንያቱ ነቲ ህኮትን ዕግርግርን ነቲ ዞባ ዝብፅብፆ ዘሎም በዓል እዩ እስኪ ገለ ካብዞም ናይ ዓፋር ተቃለስቲ እንታይ ገብሩ ከም ዘለው ንርአዮም ትምንቅስቃሳቶም ብዝሓየለ መልክዕ ካልእ ናይ ፋኖ ውን ጽቡቕ ምንቅስቃሳት ይገብሩ ከም ዘለውን ዝተቐትሉ ላዕለዎት ሓለፍቲ ከም ዘለውን ኣብዚ ዝመጽእ ዘሎ መዓልታት ላይፍ አቲና ክንሕብረኩም ኢና እዚ ናይ ፋኖ ምስ ወድምዒተ ብሓንሳብ መጺና ዝኸውን ዘሎ ላዕለዎት ሓለፍቲ ዝተቐትሉ ከም ዘለው ሓበሬታ ሰዲድለይ ኣሎ ባዕልመን ምዃኖም እንታይቲ ኣጋጢሞም ዘሎ ንዕኡ ብዝምልከት ውን ስፍሕ ድበለ ትንታነታት ክህልወና እዩ እዚ ህዝቢ ኢትዮጵያ ባዕሉ ዝገብሮ ዘሎ ቃልስን ካልእን እዩ ካልእ ንድሕሪት ቁርብ ምልስ ክንብል ኢና እዚ ሙሩኽ ጀነራል ኣብዚኣ ንህለኩም እዞም ትሪእዎም ዘለኹም ኣብዛ ስእሊ ብምልኦም እዚኣቶም ብጅግና ሓይልታት ምክልኻል ሰራዊትና ኤርትራ ዝተቐንጸሉ እዮም ኮሎኔል ጥላሁን ነብሮ ዝበሃል ኮሎኔል በዛብህ ጴጥሮስ ኮሎኔል ተዘራ በቀለ ኮሎኔል ታደሰ አወቀ እዚኦም ብምልኦም ብመን ዝተቐንጸሉ እዮም ብሻዕብያ ዝተቐንጸሉ ኣብ ሳሕል እዮም ንሕና ክቆትሉና ንዝመፁን ልኡላውነትና ንዝደፈሩን ናብ ሬሳ ንቕይረሉ ሓላፍነትና እዩ ምርኮኛ ጀነራሎች ብርሃኑ ጅላና ግብረ አበሮቹ ሁለተኛ ጊዜ ምርኮኛ እንደ ፓይሎቱ በዛብህ ጴጥሮስና እጣ ፋንታ ነው የሚጠብቅ ስለዚህ ምርኮኛ ጀነራል ከም በዓልዝን መሪኻት ብሎን ጁላን ከም በዓል በዛብህ ጴጥሮስ ዕድል እዩ ክገጥመኩም ይዝብል ዘሎ እንተዳ ፈቲንኩም እንደገና ናብ ጥፋኣትኩም እዩ እስኪ እዚ ወዲ ዓደዩ ወዲ ከባቢ እዩ ዝብሎ በዛብህ ጴጥሮስ ድማ እንታይ ኢሉ ፖስት ኢሉ ከም ዝመቸም ሕፍረት በሃል የለን እንዲያብዞም ህዝቢ እዚኣቶም እንታይ ኢሉ ከም ፖስት ከም ዝበለ ራእዩ ኤርትራዊ ሆኖ ጅግናው ኮሎኔል በዛብህ ጴጥሮስ የማያውቅ የለም ማለሲ ኤርትራዊ ኮይኑሲ ይብል እዚ ደሳለ ናይ በዛብህ ጴጥሮስ ዘይፈልጥ ሲ የለን ኦፍኮርስ የለን ኣብ ዓለም ክልተ ጊዜ ናብ ኤርትራ ኣትዩ ክልተ ጊዜ ብሓደ ሰራዊት ብናይ ኤርትራ ዝተማረኸ ብዓለም ሪከርድ ዝሰበረተልዩ በዛብህ ጴጥሮስ ይበሃል ነዚ መን እዩ ክርስዖ ዝኽእል እዚ እኮ ክትሓፍሩሉ ዝግብኣኩም ታሪኽ እዩ ክትሕበኑሉ ዝግብኣኩም ታሪኽ ኣይኮነን ብዝኾነ ግን እታ ሓፍረት ትበሃል ኣብ ናይ ኢትዮጵያ ከም ዝንሪኣ ዘለና ዲክሽነሪ ኣብ ናይ ዲክሽነሪ ቦታ እውን የብላ እታ ሓፍረት ትበሃል ኣብ ናይ ኢትዮጵያ ፈፂማ ቦታ ዘለዋ እውን ኣይመስልን እዩ ዘሎ ኩሉ ዘዝወፀ ኣፉ የዋጣውጥ እትነትን ይብል እሱ ጥራይ ኣይኮነን ኣብዚ ኸሪአኩም ሓደ ካብዞም ናይ ፒፒ እንታይ ኢሉ ጽሒፉ ከም ዝነበረ ራእይ historically Eritrea was much better off as a province of Ethiopia in economic and political terms እንታይ ይብል ኣሎ ብታሪኻዊ ይብል ኤርትራ ሲ ምስ ኢትዮጵያ ከም ፕሮቪንስ ከም ግዝኣት ከላሲ ኣጸቢቓስ ብኢኮኖሚን ብኻልእን ተሓይሽ ነይራ ይብል ኢትዮጵያ እንታይ ትገብር ነይራ ንኤርትራውያን ንዕንያቶም ትካላቶም እንዳዕነው በብቁርብ gradually ህዝብታትና ህዝቢ ኤርትራ ናብ ኢትዮጵያ ከም ስደድ ይኸውን ነይሩ ብዝኾነ እቲ ዝገብርዎ ዘለዉ እዞም መንእሰያትና ሕጂ እዚኣቶም ደቂ 20 ገለን ዓመት እዮም ፈፂሞም ኣፍልጦ የብሎም ብዛዕባ እዚ ሕሉፍ ታሪክ ናይ ዝና ኢትዮጵያ መንእሰያትና እንታይ ኢሎም ከም ዝምልሱሎም ጥራይ ዝሕጉሰን ዘሎ ኣነ መንእሰያትና እንተዳ ያዕጢቕና እቲ ዝዓበየ ካልእ ባዕሉ ክስራሕ ኤርትራ under ኢትዮጵያ ይብል ሓደ ማርታ ገብራይ ትብል ኤርትራ under ኢትዮጵያ was 39 years of hell
ገሃነም ይነሩ ናይ 39 ዓመት ገሃነም እሳት ስለዚህ thanks to our brave heroes the bloodthirst invaders Ethiopians were kicked out of never again thank you ማርታ ተያትብል ናይ 39 ዓመት ገሃነም ካብ ኤርትራ ግሒጦም እዮም ኣውፅዮሞ ትመንስያትና ዝምልስሉ ዘለው ከሪእኩም ሻዕብያ ድብል ዘሎ ደንቆረ ኢኻ ብለሎ ስለዚህ እዚ ህዝቢ ኤርትራ ዝረስዑ ዲ ዝመስለካ ይዝብሎ ዘሎ ብዙሕ መልስታት እዩ ናይ ባቂ ኣዝዩ ዝሕጉስ መልስታት እዩ ካለ ብቁጠባ ጽቡቕ መኸደት ነራ ንዝበሎውን መልሲ ሂቦም ኣሎ እቲ መልሲ ሂቦም ዘለው ናይ መን እዩ ተቁጠባ አቤላ right okay it's a legacy it's in a legacy of Italian prospect for their colonies መንግስቲ ኢጣልያ ግዛት ኢጣልያ ማለት እዩ ነተን ግዛት ዝነበረ ሃገራት ዝገዝአን ከም በዓል ኤርትራ ንዑ ንህዝቡን ከጣጥሕ ኢሉ ዝገብሩ ትካላት መንግስቲ ኢጣልያ ዳይ እምበር መንግስቲ ኢትዮጵያ ሓንቲ ትካላት ኤርትራ አይተኸለን ክልተ ዲን ምናልባት ሓንቲ እንታይ ምዃና ጥራይን ካርቲፍ አሜሪካ ፋንድ ዝገብሩ ዝነበረ ናይ ሚሊዮናት ዝግመት ገንዘብ ክልተ ትካላት ዲን ሓንቲ ቤት ምርት ሓንቲ እንታይ ምዃና ጥራይ ሃኒጹ ኃይለ ስላሴ ዳስት ትካላት ናይ ኤርትራ እንዳዕነወ እንዳመዝመዘ ህዝብና ንኢትዮጵያ ከም ዝኣትዩ ይገርሙ ኢትዮጵያን ኤርትራ እንታይ አገራትላ ጀካ ዕንወትን ጥፍአትን ካለ መከራን ችግርን ዘምጣትላ ነገር የለም በዚ ፔሪየድ ካለ ጀሚሮሞ ዘለው ከሪእኩም ኣብዚ ኢትዮጵያን ብሮድካስቲንግ ኢቢሲ ዘርጊዕሞ ዘለው ዘስዕቅ ነገር እዩ እንታይ ድብል ከሺህ ዓመት በፊት ኢትዮጵያውያን ተገንብተው ቀይ ባህር ላይ የነገሱት መርከቦች ማለት ቅድሚ ሺህ ዓመት በኢትዮጵያውያን ተሰሪሑሲ ኣብ ዝተበለ እዩ ዝብል ዘሎ ዝተሃንጸቀ ናይ መራክብ ኣብ ቀይሕ ባህር ነረናና እዩ ዝብል ዘሎ ለምን ይጠቅሶ ዘሎ ነቲ አክሱማይት ኢምፓየር ዝነበረ አክሱማይት ኢምፓየር ዝበዝሕ ግዜ እቲ ኣብ ኤርትራ ዘሎ ዝበዝሕ ክፋሉ ኣብ ኤርትራ ዘሎ ህዝቢን እቲ በገለ ክፋሉ ኣብ ትግራይ ዘሎን በገለ ክፋል ናይ ማሓሩ ዘሎን እዩ ተቆጻጺርዎ ዝነበሩ እዞም ሎሚ ዘለው ኦሮሞማን እዛ ሎሚ ዘላ ኢትዮጵያን በፍጹም ናታ ታሪኽ ኣይኮነ አክሱማይት ኢምፓየር ዝበዝሕቲ ናይ አክሱማይ ከማን ዝሰርሕዎ ካብ ኤርትራ ኣትዮም ንአክሱም ዝሰርሕዎ እዩ በታሪኽ አክሱማይት ኢምፓየር ንዓና እዩ ዝምልከት ንኤርትራውያን እዩ ዝምልከት ሞር ካብ ንኢትዮጵያውያን ንላዕሊ ብዝኾነ ግን ህዝቦም እንታይ ልመልሲ ይህቦም ኣሎ ነዚ ደይት ገድፉና ይዝብል ዘሎ ህዝቢ ሌላ አዲስ ተረት እስካመታመጡ 3 ቀን ማለት ካለ ሐድሽ ጽውጽዋይ ስጋብቶም ጽንጽበልና ብሉ ይሄ ህዝብ ግን እንዴት ነው የምትንቁት እዚ ህዝብ ግን ክሳብ ክንደይ ይኹም ትንዕቆ ይብላሎ እዚ ጆን ትሪወለኹም ሕጂ እዚ ኣብዚ ህዝብ ዝጽሕፎ ደሎ ዝገርም እዩ ስለዚህ አሁንስ በሳቅ ገደላችሁን በቃ አድገን ነበሩን ነው ነገሩ ስለዚህ ሕጂስ በሳቅ ትቆጥሉና ይኹም ዓቢ ሓሊፍልና ዓቢና ነርና ዲኹም ትብሉና አይደለኹም ስለዚህ ኢትዮጵያ ዝበሃል አይነበረን ኣብቲ ግዜቲ ህይወት ኢትዮጵያ የሚባል መጠሪያ አልነበረም አቃ ኢትዮጵያ ዝበሃል ኣብቲ ግዜ አይነበረን ስለዚህ ዋና ከተማው አክሱምን አክሱማይት ኢምፓየር ነበር ነገስታቱም አክሱም ነው የምን ጠጋ ነው ናበይኹም ጽጋዕ ትብሉ ዘለኹም አክሱም ትብሉ ዘለኹም ስለዚህ ኢትዮጵያ ዝገብርዎ ዘሎ ፕሮፓጋንዳ ሓደ ካብቲ ኣዝዩ ዘገርም ዘገርም ወን ኣይኮነን ብዕላማ ዝገብርዎ ዘለው ክፋእን ተንኮልን እዩ ኣብ መጨረሻ ከይርስዕና ይኸልና ኣብ ስፔን ናይ ዓለም ለኻዊ ዜናታት ከይንርስዕ ኣብ ስፔን Spain declares state of emergency over African swine fever. هذا ناي African swine fever زبهان. أب سبين حمام نجاري أتيو كم زلوا يوزحبر زلوا تنقبلوا من الباتني حسما نايجلة تبلعو زخونة أبتخباب زلهم من البات كيت لكمو ويا زخونة هو شجر كي توكم تنكتبلو نجر ما قدنا كنحبركم من دلي بار لو ما عندي حيز يزنوركو حتى يرزينا أبزكو دي إيه تفتيخ موت البروغرام شير لايك سبسكرايب مقبار يترسعوا سسنايو زي العالم أو زخرن كبرن نسمع ذاتنا عوت نحفاش تازي تفتر سخوار ساي تازي تولد سوادك ماي تازي تفتر سخوار ساي تازي تولد سوادك ماي تحيط المهتانا رأسي مدرد سانتا زريمي بلاش مخوني الله هذا جينا الله هو سه سيد قمدرك بلح بتفترة
ደምድሞ